ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣብዚ ቅንያት እዚ ንምሕደራን ምምሕዳርን መሬት ዝምልከት ሰሚናራት ኣብ ዞባታት ማእከል፣ ደቡብ፣ ዓንሰባን ጋሽ ባርካን ኣካይዱ ኣሎ። ወከልቲ ኤሪና ከካብ ቦትኡ ንዝለኣኽዎ ጸብጻባት ገብረመስቀል ገረዝግሄር ከቕርቦ እዩ። መሬት ናይ ህዝብን ሃገርን ኮይኑ፣ መንግስትን ኣካላት መንግስትን ድማ ናይ ምምሕዳሩ ስልጣን ከም ዘለዎም ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣብ ዞባታት ማእከል፣ ዓንሰባን ጋሽ ባርካን ኣብ ዘካየዶ ሰሚናራት ገሊጹ። መሬት ኣብ ኤርትራ መስዋእቲ ዝተኸፍለሉን ዝኽፈለሉን እዩ ዝበለ ሚኒስተር ወልደንኪኤል፣ መሬት ዶሚናለ፣ መሬት ወርቂ፣ መሬት ርስትን ካልእን ብዝብል ስያመታት ብውልቂ ዝውነን ከምኡውን ብትውልዲ ዝወራረስ መሬት ከም ዘየለ ኣነጺሩ። ንኣገልግሎት መሬት ብዝምልከት ኣብ ዝሃቦ መብርሂ ድማ፣ ኩሉ ዜጋ ኣብ ተጠቃምነት መሬት ማዕረ መሰል፣ ማዕረ ዕድልን ማዕረ ግዴታን ከም ዘለዎ፣ ብረሃጹ ኣልሚዑ ብሓላል ንዝረብሕ ዜጋ ናይ ተጠቃምነት መሰሉ ሕሉው ምዃኑ፣ ናይ ተጠቃምነት ፍቓድ ረኺቡ ብግቡእ ኣብ መዓላ ዘየውዓለ ኸኣ ነባሪ ወይ ቀጻሊ ዝበሃል መሰል ተጠቃምነት ከም ዘይብሉ ብምንጻር፣ ኣብ ልዕሊ መሬት ዝተደኮነ ወፍሪ ድማ ናይ ወፍሪ ዋንነት እምበር ናይ መሬት ዋንነት ከም ዘየረጋግጽ ኣስሚሩሉ። ኣብ ልዕሊ መሬት ንዝረአ ምውቕቓዕ ኣመልኪቱ ድማ ሚኒስተር ወልደንኪኤል፣ ናይ ተጠቃምነት ፍቓድ ዝረኸበ ዜጋ ብዝረኸቦ ፍቓድ ንመሬት ንኻልኦት ከካሪ ወይ ከወቓቕዕ ዝኾነ ሓለፋ ከም ዘይብሉ ብምሕባር፣ ክካረ ደልዩ ዝበሃል ዜጋ ናይ ተጠቃምነት መሰሉ ተሓልዩ ቀጥታዊ ፍቓድ ረኺቡ ጥራይ ክኸውን ከም ዘለዎ ሓቢሩ። ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣብ መወዳእታ፣ ኣብ ዓድታት ዝግበር ምድያስ መሬት ኣብ መንጎ ናይ ቀጥታ ተጠቀምቲ ጥራይ ምዃኑ፣ ንዘየለዉ ወይ ቀጥታ ተጠቀምቲ ንዘይኮኑ ብውክልና ዝወሃብ ፍቓድ ተጠቃምነት ከም ዘየለ ብምብራህ፣ ኣብ መንጎ ዓድታት ዝህሉ ክርክራት መሬት ድማ ናይ ዋንነት ዘይኮነ ናይ ተጠቃምነት ስለ ዝኸውን፣ ዝምልከቶ ስልጣን ምምሕዳራዊ ፍታሕ ከም ዝገብረሉ ኣረዲኡ። ተሳተፍቲ ኣብ መወዳእታ፣ ንትግባረ ዝበጋገስ ዘሎ ኣዋጅ ንኹሉ ዘርብሕ ስለ ዝኾነ ክቀላጠፍ፣ ኣብ ከተማ ዝነብሩ ስንኩላን ኣብ ዓዓዶም ናይ ሕርሻ መሬት ዝወሃበሉ ኩነታት ክፍጠር፣ ኣብ መንጎ ገለ ዓድታት ንዘሎ ጉዳይ መሬት ዝመንቀሊኡ ምስሕሓባት ንምዕራፍ ተራ መንግስቲ ዝያዳ ክሕየል፣ መሰል ተጠቃምነት ናይ ሕርሻ መሬት ዓቕሚ ንዘለዎም ነበርቲ ዓዲ ጥራይ ዝብል ዳግመ ግምት ክግበረሉ፣ ተግባራውነት መሰል ተጠቃምነት ደቂ ኣንስትዮ ኣብ መሬት ክድፍኣሉ ዝብሉን ካልኦት ሕቶታትን ርእይቶታትን ኣቕሪቦም። ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣቐዲሙ እውን ኣብ ዞባ ደቡብ ከተማታት መንደፈራን ደቀምሓረን ተመሳሳሊ ሰሚናራት ምክያዱ ዝፍለጥ። ማይን ሓመድን ብምዕቃብ እቶታውነት ሕርሻ ንምኽዕባት ከምኡውን መሬት ካብ ምብሕጓግ ንምርጋእ ህዝቢ ተወዲቡ ዝተፈላለዩ ንጥፈታት እዩ ዘሰላስል ዘሎ። ከም ኣካል ናይዚ ኣብ ኩሉ ኩርናዓት ሃገር ዝካየድ ዘሎ ንጥፈታት፣ ነበርቲ ሓውት ከተማ ማይ ምነ ኣብ ማይ ክዖታት ማይን ሓመድን ናይ ምዕቃብ ንጥፈታት የካይዱ ኣለዉ። ወኪል ኤሪና ኣብ ዞባ ደቡብ ፊልሞን ትካቦ ነዚ ኣመልኪቱ ዘዳለዎ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ኣብ ዞባ ደቡብ ሓውሲ ከተማ ማይ ምነ ብኣስታት 6 ሚልዮን ናቕፋ ኣብ ማይ ክዖታት ፕሮጀክት ምዕቃብ ማይን ሓመድን ይካየድ ከም ዘሎ ወኪል ኤሪና ሓቢሩ። እቲ ፕሮጀክት ብኣእማን ዝተነድቐ ዓበይቲ ከትርታትን ምፍዋስ ማይ ክዖታት ኣብ ናይ ሕርሻ መሬትን ዘጠቓለለ ኮይኑ፣ ቀንዲ ዕላምኡ ፍርያምነት መሬት ክብ ንምባል ትሕተ ባይታዊ ማይ ንምህብታምን ከም ዝኾነ ኣመሓዳሪ ንኡስ ዞባ ማይ ምነ ኣቶ ፍረወንጌል ተኽለሃይማኖት ሓቢሩ። እቲ ኩነታት ናይዚ ከባቢ እንተርኢናዮ ሑጻ ዓይነት እዩ እቲ መሬቱ። ካብዚ ብምብጋስ ካብ ነዊሕ ዝጸንሐ፣ ዋላ እኳ ንኣሽቱ ንኣሽቱ ምክልኻላት ክግበረሉ እንተጸንሐ፣ ግን ኣዝዩ እቲ ስናጭሮታት እናፈጠረ፣ ኩሉ እቲ ናይ ሕርሻ ቦታታት ኣብ ስንጭሮ እዩ ተቐይሩ ማለት እዩ። እዚ ንባዕሉ ነዛ ሓውሲ ከተማ እውን ከይተረፈ ኣብ ከባቢ ሕርሻዊ ቦታ ስለ ዘላ፣ ብክልተ ዓበይቲ ስንጭሮን ካልኦት መገብቲ ስንጭሮታትን ተቓቒራ ዳርጋ እታ ሓውሲ ከተማ እውን ኣብ ሕማቕ ኩነታት እዩ ወዲቕዋ። ስለዚ ስራሕ ብዘለካ ክትሰርሕ ስለ ዘለካ፣ እተን ከትርታት ተዋሂበናና ዘለዋ ትሽዓተ ተባሂለን ዝነበራ፣ ሕጂ ወሲኽና 11 በጺሕና ኣለና። ሕጂ ጀሚርና ዘለና እውን ካልእ ሓሙሽተ ነቑጣታት እውን ጀሚርና ኣለና። ሓድሽ ከም ዝረኣኻዮ። ገና እሱ፣ እቲ ይዛዘም ኣሎ። እዘን ሕጂ ጀሚርናየን ዘለና ምስ ዛዘምና እውን ናብቲ ካልእ ቦታታት ድሮ መሰረት ተዃዒቱ ስለ ዘሎ፣ ኣእማን እውን ኣውዲቕናሉ ስለ ዘለና፣ ናብዚ ነቑጣታት እዚ እውን ሕጂ ክንቅጽል ኢና ማለት እዩ። ኣቶ ፍረወንጌል ኣስዒቡ፣ ንምስራሕ ከትርታት ዘገልግል ኣእማን ብቐሊሉ ኣብቲ ከባቢ ክርከብ ምኽኣሉ በቲ ሓደ፣ ጻዕርን ባህሊ ዓያይነትን ህዝቢ ከኣ በቲ ካልእ፣ ኣብ ምስላጥ ናይቲ ስራሕ ልዑል ተራ ይጻወት ከም ዘሎ ኣረዲኡ። ነዳቖ ብብዝሒ ረኺብና፣ እናበለ እውን ሰብኣይ ሰበይቱ ክወፍር ክኢሉ፣ ምስቲ ስራሕ ዘለዎ ድልየት ከኣ ናይ ብሓቂ ነቲ ስራሕ ኩሉ ብነዳቓይ ድዩ፣ ብሚናዋለ ድዩ፣ በቶም ተቖጻጸርቲ ድዩ፣ በቶም ኣወሃሃድቲ ድዩ፣ ናይ ብሓቂ ዕዉት ስራሕ ኮይኑ፣ ኣብ ውሽጢ እዚ ሒዝናዮ ዘለና እዋን ድሮ ኣብ ውሽጢ ክልተ ቅነስ ከባቢ ሸውዓተ ዝኾና ዳርጋ ተዛዚመን ማለት እዩ፣ ስጋብ ሎሚ ማለት እዩ። ሓደ ሓሙሽተ ዝኾና ቸክ ዳም ከኣ ኣብ 90 ካብ ሚእትስ ተወዲአን ማለት እዩ። ካልእ እዚ ጎኒ ጎኒ እዚ እቲ ከትሪ ክኸውን ከሎ፣ እቲ ናይ ዛላታት ድማ ብህዝቢ እናተኻየደ ዳርጋ ብምሉኡ እቲ ማይ ኩዖ ህዝቢ ይሰርሖ ኣሎ። ገና እውን ክቕጽል እዩ ማለት እዩ። ክሳብ መጨረሻ በጀትና ዘፍቅደልና ክንሰርሕ ኢና ማለት እዩ። ስለዚ ብሓፈሽኡ ሓያል ፍወሳ እዩ ተኻይዱ፣ ጽቡቕ ስጉምቲ እዩ ዞባ እውን ወሲዱ ኢና ንብል። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ገብረሂወት ብርሃነ ብወገኑ፣ እቲ ዝሰላሰል ዘሎ ስራሕ ኣቐዲሙ መጽናዕቲ ዝተኻየደሉን ነባሪ ፍታሕ ዘምጽእን ምዃኑ ጠቒሱ፣ ንተሳትፎ ህዝቢ ብሓፈሻ ናይ ደቂ ኣንስትዮ ድማ ብፍላይ ሞጊሱ። ተሳተፍቲ ናይቲ ስራሕ ንኤሪና ኣብ ዝሃብዎ ሓበሬታ፣ እቲ ፕሮጀክት ነቲ ካብ ዓመት ናብ ዓመት ኣሻቓሊ እናኾነ ክመጽእ ዝጸንሐ ፍግረ መሬት ዝፍውስ እውን ብምዃኑ፣ ኣብ ዝሓጸረ ንምስላጡ ብተወፋይነት ከም ዝሰርሑ ኣረጋጊጾም። ንኡስ ዞባ ማይ ምነ ካብ መንደፈራ 90 ኪሎ ሜተር ንሸነኽ ደቡብ ርሒቓ እትርከብ ኮይና፣ ብሕርሻ፣ መጓሰን ንግድን ዝናበር 65 ሽሕ ህዝቢ ይነብራ። ውዳበ መንእሰያት ሰራሕተኛታት ኣብ ከተማ ከረን ብኹሉንትንኡ ብቑዕ መንእሰይ ንምህናጽ ኣብ ትሕቲ ዝብል ቴማ ሳልሳይ ጉባኤኡ ብ23 ጥቅምቲ ኣቃኒዑ። ኣብቲ ኣጋጣሚ እቲ ውዳቤ ብዝተፈላለዩ ምኽንያታት ተዳኺሙ ምጽንሑ ተበራቢሩ ንጥፈታቱ ዝያዳ ንምሕያል ድማ ድሕሪ ኣርባዕተ ዓመታት ሳልሳይ ጉባኤኡ የካይድ ከም ዘሎ ክበርህ እንከሎ፣ ሸትኡ ክወቅዕ ናይ ኩሎም ኣካላት መንግስትን ኣባላትን ተራ ክብ ክብል መዘኻኸሪ ቀሪቡ። ሓላፊ ጨንፈር ሃማመተኤ ዞባ ዓንሰባ መንእሰይ ኣዛዚ በረኸትኣብ ኣብ ዘስምዖ ቃል፣ ውዳቤታት መንእሰያት ሰራሕተኛታት ኣብ ምሕያል ውሁድን ኣድማዕን ስራሕ መሰረታዊ ምዃኑ ብምምልካት፣ መንእሰያት ውዳቤኦም ንምሕያል ብንቕሓት ክነጥፉ ጸዊዑ። ጸሓፊት ህግደፍ ኣብ ዞባ ዓንሰባ ወይዘሮ ኣመተ ንጉሰ ብወገና፣ ንቑሕን ስልጡንን ወለዶ ንምህናጽ ውዳቤ ሓይሊ ምዃኑ ጠቒሳ፣ መንእሰያት ኣብ ኩሉ ንጥፈታት ኣርኣያ ክኾኑ፣ ዝካየድ ንጥፈታት ድማ ናብ ንኡሳን ዞባታት ክዝርጋሕ ከም ዝግባእ ገሊጻ። ጉባኤኛታት ኣብ ደረጃ ፖለቲካዊ ንቕሓት መንእሰያት፣ ዕቤት ሞያኦምን ኣበርክቶ መንእሰያት ኣብ ማሕበርን፣ ከምኡውን ካልኦት ዛዕባታትን ብሰፊሑ ድሕሪ ምምይያጥ፣ ተቋሪጹ ዘሎ ንጥፈታት ኣዕሩኽ ሽማግለ መንእሰያት ክበራበርን ተራ ሓለፍቲ ትካላት ኣብ ውዳበ መንእሰያት ክሕይልን ተላብዮም። ኣባላት ሃማደኤ ኣብ ምምሕዳር ከባቢ ነፋሲት ንኡስ ዞባ ግንዳዕ መነባብሮአን ኣብ ምምሕያሽ ክሕግዘን ዝተዓደልኦ ተኽሊ ቡን ዘድሊ ክንክን ስለ ዝገበራሉ ኣብ ጽቡቕ ኩነታት ከም ዝርከብ ገሊጸን። ንሳተን ኣስዒበን ብልምዓት ንከባቢአን ብኣብነት ክመርሓ ዘለወን ቅሩብነት ብምግላጽ ሓሓሊፉ ዝረአ ባልዓት ንምምካት ናይ መድሃኒት ሓገዝ ክግበረለን ሓቲተን። ሓላፊት ሃማደኤ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራኪ ንኤሪና ኣብ ዝሃበቶ ሓበሬታ፣ በቲ ፕሮጀክት ኣብ ምምሕዳር ከባቢ ነፋሲት ንዝርከባ ኣባላት ማሕበር ኣብ ዝሓለፈ ወርሒ ሰነ 3500 ተኽሊ ቡንን ጌሶን ከም ዝተዋህበ ጠቒሳ፣ ብፍላይ እቲ ተኽሊ ቡን ኣብ ጽቡቕ ኩነታት ከም ዝርከብ ሓቢራ። ውጽኢቱ ተራእዩ ኣብ ቀጻሊ ፍረ ኣብ ዝህብ ኣትክልቲ ንምትኳር መደብ ከም ዘሎ ብምግላጽ ድማ፣ ኣብ ምምሕዳር ከባቢ ነፋሲት ዝርከባ ደቂ ኣንስትዮ ረኺበንኦ ንዘለዋ ዕድል ንምስፋሕ ጻዕሪ ክገብራን ከባቢአን ኣብ ምልማዕን ኣበርክቶአን ከበርኻን ኣዘኻኺራ። ኣብ ዞባ ደቡብ ኣብ ምክልኻል ሓደጋታት ምስ ዘጋጥም ድማ ንግዳያት ኣብ ምርዳእን ህይወት ኣብ ምድሓንን ዘተኮረ ኣስተምህሮ ካብ 12 ንኡሳን ዞባታት ንዝተዋጽኡ ኣስታት 50 ሞያውያን ጥዕና ተዋሂቡ። እቲ ምስ ፖሊስን ምምሕዳራትን ብምውህሃድ ዝተዋህበ ኣስተምህሮ፣ ብሰንኪ ሸለልትነትን ድሩት ኣፍልጦን ንዘጋጥም ብዙሕ ዓይነታት ሓደጋ ንምግታእ ዝዓለመ ምዃኑ ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ኣሃዱ ዘይተመሓላለፍቲ ሕማማት ኣቶ ገብረስላሴ ገብረማርያም ሓቢሩ። ቃጸሎ፣ ሓደጋ ነተጉቲ፣ ምጥሓል ኣብ ዕቋር ማያት፣ ሓደጋታት ማሽነሪታትን ሓደጋታት ተሽከርከርትን ገለ ካብቶም ሞትን ነባሪ ስንክልናን ዘስዕቡ ምዃኖም ዝጠቐሰ ኣቶ ገብረስላሴ፣ ነዚ ኣብ ግምት ምእታው ሓደጋ ቅድሚ ምፍጻሙ ልዑል ጥንቃቐ ክግበር ምእንቲ፣ ሞያውያን ጥዕና ኣብ ህዝቢ ኣድማዒ ጎስጓሳት ክገብሩ ከም ዝግባእ ኣስሚሩሉ። ሰልጠንቲ ብግዲኦም ብሰንኪ ሸለልትነት ሓደጋ ንዝፍጸሙ ውልቀ ሰባት፣ መራሕቲ ተሽከርከርትን ካልኦትን ኣራሚ ስጉምቲ ክውሰደሎም ብምትሕስሳብ ተወሳኺ ስልጠናታት ብስፍሓት ክወሃብ ተላብዮም። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ የማነ ሃይለ ኣብ ዘስምዖ ቃል፣ ሞያውያን ጥዕና ሓደጋታት ንምክልኻልን ንግዳያት ንምርዳእን ከካይድዎ ዝጸንሑ ስራሕ ጽቡቕ ውጽኢት ክርከቦ ምጽንሑ ብምግላጽ፣ እቲ ስልጠና ኣፍልጦኦም ኣብ ምድራዕን ኣሰራርሓኦም ኣብ ምምዕባልን ሓጋዚ ከም ዝኾነ ሓቢሩ። ኣብ ዞባ ማእከል ንኡስ ዞባ ጎዳይፍ ካብ ባር ጅማ ናብ ሓይሊ ኣየር ኣብ ዝወስድ መስመር ንምንቅስቓስ ከጸግም ዝጸንሐ ኣስታት 3 ኪሎ ሜተር ጽርግያን መንገዲ ኣጋርን መሰረታዊ ጽገና ተገይሩሉ። እቲ ምምሕዳር ዞባ ማእከል ብዝገበሮ ልዕሊ 30 ሚልዮን ናቕፋ ወጻኢ ብኩባንያ ኣስፔኮ ዝተሰላሰለ ስራሕ ንመንገዲ ኣጋር ሓድሽ ማቶነላ ምንጻፍ፣ ነቲ ዝተባሕጎገ ጽርግያ ድማ ቅጥራ ንምልባጥ ዘጠቓልል እዩ። ኣብ ዞባ ማእከል ዋና ዳይሬክተር ህንጻዊ ልምዓት ኢንጂነር ተስፋኣለም ወልደሚካኤል ኣብ ዝሃቦ ሓበሬታ፣ በቲ ብፕሮጀክት ጎዳይፍ ሰምበል ዝፍለጥ ምጽጋን ትሕተ ቅርጻዊ ስርሓት ኣብ ቀዳማይ ገጽ ቀንዲ መስመር ረሳሕ ፈሳሲ ከም ዝተጸገነ፣ ሕጂ ድማ እዚ መስመር እዚ መሰረታዊ ስራሕ ከም ዝተኻየደሉ ብምሕባር፣ ዝተረፈ መደባት ኣብ ሓጺር እዋን ክሰላሰል ምዃኑ ገሊጹ። ነበርቲ ከም መርኣያ ሓጎሶም ብ24 ጥቅምቲ ነቶም ኣብቲ ስራሕ ዝተዋፈሩ ኣባላት ኣብ ዝገበርዎ ናይ ምሳሕ እንግዶት፣ ኣመሓዳሪ ንኡስ ዞባ ጎዳይፍ ኣቶ ብርሃነ ግርማይ ኣብ ዘስምዖ መደረ፣ እቲ ንነዊሕ ዓመታት ተበላሽዩ ዝጸንሐ መስመር ምምሕዳር ዞባ ማእከል ብዝወሰዶ ስጉምቲ ከም ዝተተግብረ ጠቒሱ፣ እቲ ስራሕ ጽፈት ምክያዱ ንናይ ምግባር ዓቕሚ ኩባንያ ኣስፔኮ ዘመስክር ምዃኑ ኣብሪሁ።